ሃሌሉያ። ብኢየሱስ ክርስቶስ ስም ፕሮግራምና ክንጅምሮ ኢና። In Jesus' name። እግዚኣብሔር ቅዱስ ቅዱስ ሕያዋይ ዝኾንካ ኣቦ ነመስግነካ ኣለና። ነመስግነካ ንባርኸካን ኣለና። እግዚኣብሔር ኣቦ ንዝመጽእ ፕሮግራምና ንስኻ ክትባርኽ ሓሊፍካዮ ክትጸንሕ እግዚኣብሔር ኣቦ ነመስግነካ ኣለና። እዚ ኩሉ መዝሙርና፣ ቃልና፣ ጸሎትና እውን እግዚኣብሔር ኣቦ ንስኻ ክትወስዶ ኣብ ዝፋንካ በጺሑ ንዓኻ ከምልኽ እግዚኣብሔር ኣቦ ንልምነካ ኣለና እግዚኣብሔር። ሎማዓንቲ እውን እግዚኣብሔር ኣቦ ኣብ ዘለና ብኩሉ ዝርእዩ ዘለዉ ንእግዚኣብሔር ኣቦ ንኩሎም ክትንክፍ ንልምነካ ኣለና እግዚኣብሔር ኣቦ። ንኩሉ ሰብ ልቡ ክትንክፍ እግዚኣብሔር ኣቦ ሎማዓንቲ ክትዛረቦ ንጽሊ ኣለና። ሃሌሉያ፣ ሃሌሉያ። እግዚኣብሔር ኣቦ ስለ ፍቕርኻ ነመስግነካ ኣለና። እግዚኣብሔር ኣቦ ንሕና ሓጥኣን ከለና እግዚኣብሔር ንስኻ መጺኻ ስለዘፍቀርካና ነመስግነካ ኣለና። ንዝመጽእ ዘሎ ግዜና ኩሉ ስራሕናን ትምህርትናን እውን እግዚኣብሔር ኣቦ ኣብ ኢድካ ክነዕማቕቦ ንልምነካ ኣለና። ብፍቕርኻ ክንስጉም እግዚኣብሔር ኣቦ፣ ብፍቕርኻ ክንመላለስ፣ ፍቕርኻ እግዚኣብሔር ኣቦ ረኺብና ንሕና እውን ከምቲ ኣባኻ ዘለና ፍቕሪ ንሰብ ክነርኢ እግዚኣብሔር ኣቦ ክትሕግዘና ንልምነካ ኣለና። ሃሌሉያ፣ ሃሌሉያ። ሕጂ እውን እግዚኣብሔር ኣቦ ፈታዊ ኢልና ክንዝምር እግዚኣብሔር ኣቦ ነመስግነካ ኣለና። ሃሌሉያ። ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ረኺባ ኣላ፣ ርዒማ ኣላ፣ ባህ ኢልዋ ብፍቕሩ ተመሲጣ ኣላ። ሃሌሉያ፣ ሃሌሉያ። ነብሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ነብሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ኣብ በረኻ ንሱ'ዩ፣ ኣብ ከተማ ንሱ'ዩ፣ ንዘሕዋተይ ንሱ'ዩ፣ ንበይነይ ንሱ'ዩ። ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ረኺባ ኣላ ነብሰይ ርዒማ ኣላ፣ ደስ ኢልዋ ብፍቕሩ ተማሪኻ ኣላ። ረኺባ ኣላ ነብሰይ ርዒማ ኣላ፣ ባህ ኢልዋ ብፍቕሩ። ዘፍቅር ኣፍቃሪ፣ ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ፈተወ ንሓዋሩ ዘፍትው ፈታዊ፣ ሓንሳእ ምስ ፈተወ ንሓዋሩ ዘፍትው ፈታዊ። ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተመሲጣላ። ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ኣፍቀረ ንሓዋሩ ዘፍትው ፈታዊ፣ ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ኣብ በረኻ ንሱ'ዩ፣ ኣብ ከተማ ንሱ'ዩ፣ ንዘሕዋተይ ንሱ'ዩ፣ ንበይነይ ንሱ'ዩ። ኣብ በረኻ ንሱ'ዩ፣ ኣብ ከተማ ንሱ'ዩ፣ ንዘሕዋተይ። ንዘሕዋተይ ንሱዩ፣ ንበይነይ ንሱዩ። ፍቑረይ ክልንትንኡ እዩ ዝምስጥ፣ ሓሳብ ምስ ሓዘ እኳ ዘይለቅቕ፣ ክንደይ ጅግና ብኡ ተማሪኹ፣ ሎሚ ክብሪ ይህብ ተንበርኪኹ፣ ተንበርኪኹ። ፍቑረይ ክልንትንኡ እዩ ዝምስጥ፣ ሓሳብ ምስ ሓዘ እኳ ዘይለቅቕ፣ ክንደይ ጅግና ብኡ ተማሪኹ፣ ሎሚ ክብሪ ይህብ ተንበርኪኹ፣ ተንበርኪኹ። ንጸላእቱ መን ይመውት ክብሩ ገዲፉ፣ መን ይወርድ ህይወቱ ሂቡ፣ ዘፍቅር ፍቕሩ ብዘይ የሱስ ኣይርከብን እዩ፣ ብዘይ የሱስ ኣይርከብን እዩ፣ ብዘይ የሱስ ኣይርከብን እዩ። ፍቑረይ ክልንትንኡ እዩ ዝምስጥ፣ ሓሳብ ምስ ሓዘ እኳ ዘይለቅቕ፣ ክንደይ ጅግና ብኡ ተማሪኹ፣ ሎሚ ክብሪ ይህብ ተንበርኪኹ፣ ተንበርኪኹ። ፍቑረይ ክልንትንኡ እዩ ዝምስጥ፣ ሓሳብ ምስ ሓዘ እኳ ዘይለቅቕ፣ ክንደይ ጅግና ብኡ ተማሪኹ፣ ሎሚ ክብሪ ይህብ ተንበርኪኹ፣ ተንበርኪኹ። ንጸላእቱ መን ይመውት ክብሩ ገዲፉ፣ መን ይወርድ ህይወቱ ሂቡ፣ ዘፍቅር ፍቕሩ ብዘይ የሱስ ኣይርከብን እዩ፣ ብዘይ የሱስ ኣይርከብን እዩ፣ ብዘይ የሱስ ኣይርከብን እዩ፣ ብዘይ የሱስ ኣይርከብን እዩ፣ ብዘይ የሱስ ኣይርከብን እዩ። ሓንሳብ ምስ ዘፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳብ ምስ ዘፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳብ ምስ ፈተወ ንሓዋሩ ዝፍትው ፈታዊ፣ ሓንሳብ ምስ ፈተወ ንሓዋሩ ዘፍትው ፈታዊ፣ ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። ፍትወይ ሓንሳብ ምስ ኣተወ ናብ ደምበይ፣ ከሊእዎ ንኹሉ ጸልማተይ፣ ንሱ ምልኣተይ'ዩ ምልኣት ናተይ፣ ጎደሉ ኣይርከብን'ዩ ኣብ ቤተይ፣ ኣብ ቤተይ። ፍትወይ ሓንሳብ ምስ ኣተወ ናብ ደምበይ፣ ከሊእዎ ንኹሉ ጸልማተይ፣ ንሱ ምልኣተይ'ዩ ምልኣት ናተይ፣ ጎደሉ ኣይርከብንዩ ኣብ ቤተይ፣ ኣብ ቤተይ። መሊእዎ ጎይሉታተይ ኣንጀርቢብዎ፣ በረኸተይ ኣስፊሕዎ፣ ደንበታተይ ኣፈልፊልዎ፣ ምንጭታተይ መሊእዎ፣ ጎይሉታተይ ኣንጀርቢብዎ፣ በረኸተይ ኣስፊሕዎ፣ ደንበታተይ ኣፈልፊልዎ፣ ምንጭታተይ። ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ። ረኺባላ ባህ ኢልዋ ብፍቕሩ ተመሲጣላ፣ ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። ረኺባላ ነፍሰይ ርዒማላ፣ ባህ ኢልዋ ብፍቕሩ ተመሲጣላ። ረኺባላ ነፍሰይ ርዒማላ፣ ደስ ኢልዋ ብፍቕሩ ተማሪኻላ። መሰለይ ነገረይን ወዳእካሞ ጻድቕ ኮይንካ፣ ኣብ ዝፋንካ ዝተቐመጥካ መስግነካ። መሰለይ ነገረይን ወዳእካሞ ጻድቕ ኮይንካ፣ ኣብ ዝፋንካ ዝተቐመጥካ መስግነካ። የመስግነካ ኣለኹ፣ የመስግነካ፣ የመስግነካ ኣለኹ፣ የመስግነካ፣ እባርኸካ ኣለኹ፣ እባርኸካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እዩ እሞ መስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እዩ እሞ መስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እዩ እሞ መስግነካ። የመስግነካ ኣለኹ፣ የመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ። ሃሌሉያ። ሕጂ እውን ደጊምና ንእግዚኣብሔር ኣቦ ከነመስግኖ ኢና፣ ክንዝምረሉ ኢና። ንዝጸበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞይቱ ናበሉ ህያው እዩ ትብል። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። በቃ ዝበለ ዝተወድኦ ኣጆኻ ክትብሎ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣብቂዑ ዝበለ ምስኪን ተስፋ ኣሎ ክትብሎ። ኣምነካ ንስኻሲ ኣምነካ፣ ይኣምነካ፣ ይኣምነካ፣ ይኣምነካ። ኣምነካ ንስኻሲ ኣምነካ፣ ይኣምነካ፣ ይኣምነካ። ኣልኣዛር እኳ ተንሲኡ፣ ህይወት ዘሪእካ፣ ማህጸን ሳራ እኳ ከፊትካ፣ ታሪኽ ለዊጥካ። ኣልኣዛር እኳ ተንሲኡ፣ ህይወት ዘሪእካ፣ ማህጸን ሳራ እኳ ከፊትካ፣ ታሪኽ ለዊጥካ። ኣምነካ ንስኻሲ ኣምነካ፣ ይኣምነካ፣ ይኣምነካ፣ ይኣምነካ። ኣምነካ ንስኻሲ ኣምነካ፣ ይኣምነካ፣ ይኣምነካ። ዝተጨነቐ ፍትሒ ተውጻሉ፣ ንዝጸበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞይቱ ናበሉ ህያው እዩ ትብል። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። በቃ ዝበለ ዝተወድኦ። ትኽእል፣ ሞይቱ እናበሉ ህያው እዩ ትብል ጎይታ ንስኻ። ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። በቃ ዝበለ ዝተወድኦ ኣጆኻ ክትብሎ ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣብቂዑ ዝበለ ምስኪን ተስፋ ኣሎ ክትብሎ ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። በቃ ዝበለ ዝተወድኦ ኣጆኻ ክትብሎ ይኣምነካ ንስኻሲ ይኣምነካ፣ ይኣምነካ፣ ይኣምነካ። ይኣምነካ ንስኻሲ ይኣምነካ፣ ይኣምነካ፣ ይኣምነካ። ኣልኣዛር እኳ ተንሲኡ፣ ህይወት ዘሪእካ፣ ማሕተም ሳራ እኳ ከፊትካ፣ ታሪኽ ለዊጥካ። ይኣምነካ ንስኻሲ ይኣምነካ፣ ይኣምነካ፣ ይኣምነካ። ይኣምነካ ንስኻሲ ይኣምነካ፣ ይኣምነካ፣ ይኣምነካ። ኩልኹም ኣሕዋት ኣብ ውሽጢ ቤት እግዚኣብሔር ዘለኹምን ብመስመር ትከታተሉን ሰላም ኣምላኽ ምሳኻትኩም ይኹን። ዝሓለፈ ሰሙን ክሳዕ እዚ መዓልቲ እዚ፣ ካብ ዝሓለፈ ረቡዕ ክሳዕ እዚ እዋን እዚ ብኹሉ ደሓንን ሰላምን ክትኮኑ እሙንቶይ ኣብ ኣምላኽ ዓብዪ እዩ። እግዚኣብሔር ሎሚ ኸዓ እሙን ኮይኑ ብምሕረቱ ብጸግኡ ደጊፉና፣ እዛ መዓልቲ እዚኣ ኣብ ዕድሜና ወሲኹና ኣሎ። ኣብ ቤቱ ተረኺብና ቃል እግዚኣብሔር ክንሰምዕ፣ ገሌና ድማ ብመስመር ኮይንና ቃል እግዚኣብሔር ክንሰምዕ፣ እግዚኣብሔር ብጸግኡ እዚ ዕጫ እዚ፣ እዚ ዕድል እዚ ስለ ዝሃበና ክብርን ምስጋናን ንዕኡ ንህቦ። ኩሉ ብኡ እዩ። ቃል ኣምላኽ ክነግረና ከሎ ኣብ ግብረ ሃዋርያት ምዕራፍ 17 ሃዋርያ ጳውሎስ ብኣኻ ኢና እንነብር፣ ብኣኻ ኢና እንወሳወስ፣ ብኣኻ ኢና ድማ ዘለና ኢሉ፣ ኩሉ እግዚኣብሔር ተዋሳወስ ስለ ዝበሎ ይወሳወስ፣ ንበር ስለ ዝበሎ እግዚኣብሔር ይነብር ኣሎ ማለት እዩ። ስለዚ ጸጋ ኣምላኽ እዩ ዘንብረና፣ ጸጋ ኣምላኽ እዩ ዘወሳውሰና፣ ምሕረት ኣምላኽ እዩ ዘንብረና፣ ምሕረት ኣምላኽ እዩ ዘወሳውሰና ዘሎ። ስለዚ ንኣምላኽና ኣዚና ከነኽብሮ ይግብኣና እዩ። ነፍሰይ ንእግዚኣብሔር ባርኺ ኢሉ ዘማራይ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ከኣ ኣይትረስዒ ኢሉ። ስለዚ ዘይንርስዕ ሰባት ብኣና ዝኾነ መሲሉናሲ ኣብ ስጋና ከይንእመን፣ ንነፍስና ባዕልና ነንብራ ዘለና ኮይኑ ከይስምዓና፣ ብኣምላኽ ንነብር ከም ዘለና ፈሊጥናስ ስለቲ ኩሉ እግዚኣብሔር ዝገብረልና ከነተንፍስ ምኽኣልና፣ ህይወት ምህላው ንገዛእ ርእሱ ብኣምላኽ ተዋህበና ጸጋ ምዃኑ፣ እነተንፍሶ ኣየር ዝሃበና እግዚኣብሔር፣ ኣዒንትና ክርኢ ዝገበረ፣ እዚ ኩሉ ነገራትሲ ካብ ኣምላኽ እምበር ካባና ከም ዘይኮነ ፈሊጥና፣ ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባረኽ፣ ነፍሰይ ንእግዚኣብሔር ባርኺ፣ ተገብረልኪ ሰናይ ኣይትረስዒ ኢልና ንኣምላኽና ክነመስግን ይግባኣና እዩ። እግዚኣብሔር ይመስገን። ቀጺልና ካብቲ ዝሓለፈ ደው ዝበልናዮ ትምህርትና ክንቅጽል ኢና ማለት እዩ። ግብረ ሃዋርያት፣ ወደ መዝሙር ዝብል ኣርእስቲ ሒዝና ኢና ንቕጽል ዘለና። ኣብ ዝሓለፈ ወደ መዝሙር ብኺዳን እንታይ እንታይ ከም ዝገብር በብሓደ እናረኣና ኢና ዘለና። ምጅማር ክርስትና ክጅመር ከሎ ብኺዳን እዩ ዝጅመር። ጎይታየይን መድሕነይን ንስኻ ኢኻ፣ ንኣኻ ክነብር እየ ድሕር ደጊም። ንዓለም ክሒደ፣ ንሰይጣን ክሒደ፣ ናትካ ክኸውን፣ ንዓኻ ክስዕብ ወሲነ ኣለኹ ኢልና ብኺዳን ኢና ንጅምሮ። ብዝኾነ ኩነታት ኣይክሕደካን ኣይጠልመካን ክስዕበካ እየ ኢና ንብል። ድሓር ክንነብር ከለና እቲ ናብራ እውን ብኺዳን እዩ ዝቕጽል ማለት እዩ። ስለዚ ብኺዳን ተወፊና ክንገብሮም ዝግባኣና ነገራት ኢና በብሓደ ንጽብጽብ ዘለና። ኣብ መጀመርያ፣ እንታይ ዓይነት ልምዲ ኢና ነማዕብል ብኺዳን ዝበልናዮ፣ ቀዳማይ ቃል እግዚኣብሔር ኣምላኽ ናይ ምንባብ፣ ቃል እግዚኣብሔር ኣምላኽ ናይ ምስትንታን፣ ቃሉ ናይ ምምጋብ፣ ብኺዳን ልምዲ ክህልወና፣ ወደ መዝሙር ቃሉ ዘንብብ፣ ቃሉ ዝምርምር፣ ኣብ ቃሉ ዝነብር እዩ ኢልና። ካልኣይ ከኣ ተወፊዩ ክገብሮ ዘለዎ ወደ መዝሙር እንታይ እዩ ኢልና፣ ጸሎት ኢልና ማለት እዩ። ጸሎት ንክርስቲያን ንወደ መዝሙር ትንፋሱ ከም ዝኾነ፣ ከምቲ እንጌራ ንስግኡ ዘድልዮ፣ ቃል ኣምላኽ ንስግኡ እንጌራ ህይወት ከም ዝኾነ፣ ከምኡ እውን ጸሎት ከኣ ትንፋሱ እዩ። ምስ እግዚኣብሔር ርክብ ዝገብረሉ፣ ሓሳብ እግዚኣብሔር ዝፈልጠሉ፣ ኣብ ቅድሚ እግዚኣብሔር ዝቐርበሉ፣ ናይ ልቡ ምስ እግዚኣብሔር ዝዛረበሉ፣ ካብ ኣምላኽ እውን ድምፂ ዝሰምዓሉ መገዲ፣ መገዲ ጸሎት እዩ ኢልና ርኢናዮ ኣሎና ብሰፊሑ ማለት እዩ። እዚ ነገር እዚ ክንርኢ ከለና ኣርኣያን ዝኾነና ነገራት፣ የሱስ ክርስቶስ ባዕሉ ናይ ጸሎት ህይወት ከም ዝነበሮ፣ የሱስ ክርስቶስ ባዕሉ ኸኣ ብዛዕባ ጸሎት ከም ዝመሃረ ሓደ ብሓደ ርኢናዮ። የሱስ ክርስቶስ ክንክተሎም ዝግብኣና ናይ ጸሎት መገዲ ከም ዝመሃረ፣ ክንክተሎም ዘይብልና ናይ ጸሎት መገዲ ኸኣ ከም ዝመሃረ ሓደ ብሓደ ርኢና ማለት እዩ። ክብሪ ንኣምላኽ ይኹን። ሕጂ ድማ በዛ መዓልቲ እዚኣ እንሪኦ ቃል እንታይ እዩ? ክንክተሎ ዝግብኣና ኣብነት ጸሎት ሃዋርያት ኢና ክንርኢ ማለት እዩ። ናይ የሱስ ክርስቶስ ርኢና፣ ሕጂ ድማ ናይ ሃዋርያት ክንርኢ ኢና። እዚ ንገብር ዘለና እንታይ? ወዲ መዝሙር ክነብር ከሎ ኣብ ቤት ኣምላኽ ከመይ ኢሉ ክነብር ከም ዘለዎ ክፈልጥ ስለ ዘለዎ፣ ንሱ ኢና ሕጂ እቲ ቃል ኣምላኽ ተጻሒፉ ዘሎ ኢና ኤክስፖዝ ንገብሮ ዘለና። ንገሌና እቲ ትምህርቲ ጋሻ ካይኮነና ክእል እዩ፣ ዝፈለጥናዮ ክኸውን ይኽእል እዩ። ገሌና ኸዓ መጀመርያ ግዜ ንሰምዖ ዘለና ክኸውን ይኽእል እዩ። ቃል ኣምላኽ ግዜ ግና ኩሉ ግዜ፣ ነቲ ነባር ዝጸንሐ መጽሓፍ ቅዱስ ዝፈልጥ እየ ዝብልን ነቲ ሓድሽ ዝኾነን ኩሉ ግዜ ቃል እግዚኣብሔር ሓድሽ እዩ። ቃል እግዚኣብሔር ህይወት ዝህብ ቃል እዩ ማለት እዩ። ኩሉ ግዜ ኢና ንመሃር። ተመሃሮ ኢና እምበር መምሃራን ኣይኮንናን። መምሃራን እንኾነሉ ሰዓት የለን። ሓደ መምህር ኣሎና፣ ኩላህና ተምሃሮ ኢና። ቃል ኣምላኽ ከምኡ እዩ ዝብለና። ዋላ እቶም መምሃራን ዝኾኑ ነቲ ቃል ኣምላኽ ዝምህርዎ መምሃራን እውን ንገዛ ርሶም ተምሃሮ እዮም። ባዕሉ እቲ ወደ መዝሙር ዝብል ክትርጎም ከሎ እውን እንታይ ማለት ምዃኑ ርኢና። ተምሃራይ ማለት እዩ። ወደ መዝሙር ማለት ተምሃራይ፣ ወደ መዝሙር ማለት ሰዓቢ ማለት እዩ። ስለዚ ተምሃሮ ኢና ማለት እዩ። ሕጂ ሃዋርያት ከመይ ኢሎም ጸልዮም፣ እንታይ እዮም ዝገብሩ ነይሮም ኢልና ምስ ረኣና፣ ንሕና ኸዓ ኣሰሮም ተኸቲልና ከምቲ ዝገበርዎ ክንገብር፣ ከምቲ ናይ የሱስ ክርስቶስ ዝረኣናዮ እሞ ትምህርቱ ተማሂርና ከምኡ ክንገብር፣ ብኺዳን ከም ዝግባኣና ከም ዝፈለጥና፣ ሕጂ ኸዓ እቶም ሃዋርያት ዝገበርዎ ብናይ ጸሎት ነገር እንታይ ከም ዝገበሩ ርኢና ኸዓ ከምቲ ናቶም ከዓ ኣሰሮም ክንክተል ኢና ማለት እዩ። ክብሪ ንኣምላኽ ይኹን። ሓፂር ጸሎት ክንጽሊ ኢና። እግዚኣብሔር ነዚ ተሪፉ ዘሎ ግዜ ክቆጻጸሮ እሞ ብኡ ኸዓ ክምህረና ጎይታ ክንጽሊ ኢና። እግዚኣብሔር ኣምላኽና ኣዚና ንኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ወጎይታ ከምቲ ቃልካ ዝብሎ ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም ጽሑፍ እዩ እሞ ጎይታ መሃረና። ብኣኻ ዝተማሃርና ክንከውን ጎይታ ብኣኻ እተማሃረ ይፍለጥ እዩ። ብኣኻ እተማሃረ ይልወጥ እዩ። ብኣኻ እተማሃረ ይዓቢ እዩ፣ ይውስኽ እዩ። እግዚኣብሔር ብኣኻ ክንመሃር እንደሊ ኣሎና። ስጋን ደምን ጸጥ ይበል፣ መንፈስካ ግን ኣብ ምልኣት ኣብ ማእከልና ይመላለስ። ጎይታ ተዛረበና፣ ዝጠቅም መሃረና። ኣነ እግዚኣብሔር ኣምላኽካ ዝጠቅም ዝምህረካ፣ እታ ክትከደላ ዝግባኣካ መገዲ ዘፍልጠካ ኣነ እየ ዝበልካ እግዚኣብሔር ዝጠቅም መሃረና። ክንከደሉ ዝግባኣና መገዲ ኣፍልጠና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን ብሽም የሱስ ኣሜን። ክብሪ ንኣምላኽ ይኹን። እቲ ሃዋርያት ከየብኮሩ ይጽልዩ ከም ዝነበሩ እቲ ቃል ኣምላኽ ይነግረና። ኣብነት ሓደ ካብቲ ናይ ሃዋርያት እንኽተሎ ነገር ኣብነት እንወስዶ እንተ ዳሪና ቀዳማይ ከየብኮርካ ምጽላይ እዩ። ሃዋርያት ከየብኮሩ ሓቢሮም ይጽልዩ ከም ዝነበሩ ኣብ ግብሪ ሃዋርያት ተጻሒፉልና ኣሎ። ኣብ ምዕራፍ 1 ጥቕሲ 14 እንተርኢና እቶም ደቂ መዛሙርቲ ኩሎም ምስ ጸብጸቦም እቶም 120 ዝኣኽሉ እዚኣቶም ኩላቶም እቶም ደቂ መዛሙርቲ ምስ ሓያሎ ኣንስትን ምስ ማርያም ኣደ የሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም ይጽልዩ ነበሩ ይብለና። ሃዋርያት እቲ መገዲ ክጅምርዎ ከለዉ ድሕሪ ዕርገት ጎይታናን መድሓኒናን የሱስ ክርስቶስ ብጸሎት እዮም ጀሚሮሞ ማለት እዩ። ሓቢሮም ተኣኪቦም ኣብ ሓደ ኣዳራሽ ኮይኖም ገጽ እግዚኣብሔር ይደልዩ ከም ዝነበሩ ከየብኮሩ ይብለና ኣሎ። ኣብ ጸጽባሕ ሙሉእ መዓልቲ ኩሉ ግዜ ክሳዕ በዓል 50 ናይ መንፈስ ቅዱስ ምራድ ዝኸውን ከም ዝጸለዩ እቲ ቃል ኣምላኽ ይነግረና። ካልእ ከየብኮሩ ሓቢሮም ይጽልዩ ከም ዝነበሩ ኣብ ካልኣይ ምዕራፍ ግብሪ ሃዋርያት ምስ ከድና ኣብ ጥቕሲ 42 እቲ ቃል ከምዚ ይብል፣ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ይብለና። እቲ ጸኒዖም ዝብል ቃል ብቐጻልነት ከየቋረጹ ኩሉ ግዜ ጸኒዖም ይጽልዩ ከም ዝነበሩ ይነግር። ኣብዚ ጥቕሲ እዚ ብትምህርቲ ሃዋርያት ብሕብረት ብምቑራስ እንጌራ ብጸሎት ይብል ኣሎ። ብቓል ኣምላኽ ብቐጻልነት ብትምህርቲ ሃዋርያት ብቐጻልነት ብሕብረት ፌሎውሺፕ ይገብሩ ነይሮም። ብቐጻልነት ድራር ጎይታ ይሰርሑ ነይሮም። ብቐጻልነት ብዘይ ምቁራጽ ከዓ ሓቢሮም ይጽልዩ ነይሮም። ክብሪ ንኣምላኽ ይኹን። እንደገና እውን ኣብ ግብሪ ሃዋርያት ሳልሳይ መርትዖ ክኾነና ኣብ ራብዓይ ምዕራፍ ምስ ከድና ኣብኡ እውን ሓቢሮም ብሓንሳእ ከም ዝጸለዩ ይነግረና። ወንጌል ምስባኽ ጀሚሮም ኣለዉ። ወንጌል ምስ ሰበኹ ብዙሕ መከራን ስደትን ይመጺዎም፣ ብዙሕ ሽግር ይመጺዎም። ተኣሲሮም ተኸትኪቶም እዮም። ተመሊሶም ግን ክእከቡ ከለዉ እቶም ሃዋርያት ንሪኦም፣ እቶም ደቂ መዛሙርቲ ይእከቡ እሞ ምስ ተኣከቡ ኸዓ ሓቢሮም ይጽልዩ ከም ዝነበሩ ኢና ንርኢ። ግብሪ ሃዋርያት ምዕራፍ 4 ካብ ጥቕሲ 24 እንተርኢናዮ ነዚ ይነግረና። ኣብ ጥቕሲ 24 እዚ ምስ ሰምዑ እቶም ሃዋርያት ተኣሲሮም ዝነበሩ ምስ ነገርዎም ኩሉ እቲ ዝኾነ ነገር ማለት እዩ። እዚ ምስ ሰምዑ ብሓንሳእ ሓቢሮም ድምፆም ናብ ኣምላኽ ኣልዒሎም በሉ ይብለና። ሓቢሮም ብሓደ ልቢ ኮይኖም ብሓሳብ ተሰማሚዖም በቲ ዝሰምዕዎ ኩነታት ኣብ ቅድሚ እግዚኣብሔር ከም ዝጸለዩ ይነግረና። ብሕብረት ከምዚ ኸ ኢሎም ጸልዮም፣ ወሰማይን ምድርን ባሕርን ናባታተን ዘሎ ኩሉን ዝገበርካ ጎይታ፣ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ፣ ስለምንታይ ኣህዛብ ሓረቑ፣ ህዝብስ ከንቱ ሓሰቡ? ነገስታት ምድሪ ተላዕሉ፣ እቶም መኳንንቲ ድማ ንእግዚኣብሔርን ንመሲሑን ክጻረሩ ተኣከቡ ዝበልካዮ፣ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ፣ ብሓቂ ሄሮዶስን ጶንጦስ ጲላጦስን ምስ ኣህዛብን ምስ ዓሌታት እስራኤልን ኮይኖም፣ ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ጎይታይ፣ ናብ ምፍርርሆም ርአ። ብስምቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም ይብለና። ምስ ለመኑ ኸዓ፣ ምስ ጸለዩ፣ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከዓ መንፈስ ቅዱስ መልኡ። ቃል ኣምላኽ እውን ብትብዓት ተዛረቡ። ነቲ ጸሎቶም ኢሚድየትሊ ዝኾነ ቁልጡፍ ዝኾነ እግዚኣብሔር ድምፂ ምህለልኦም ሰሚዑ፣ ከም ፍቓድ ኣምላኽ ገይሮም ዝጸለይዎ ጸሎት እግዚኣብሔር ኣብ ሰማይ ሰሚዑስ ብኡ ንብኡ ምላሽ ክህቦም ከሎ፣ ሓይሊ ዕጥቀና ኢሎም እሞ መንፈስ ቅዱስ ወሪዱ። ብትብዓት ኣፍና ክንከፍት፣ ወንጌል ክንነግር፣ ብምኽንያት ፈተና ከይንፈርሕ ትብዓት ሃበና ኢሎም እሞ ኣብ ጥቕሲ 31 ምስ ለመኑ ኸዓ ቃል ኣምላኽ ክነግሩ ብትብዓት እግዚኣብሔር ከም ዝሃቦም ይነግረና። ትብዓት ሂብዎም፣ ሓይሊ ኸዓ ሂብዎም ይብለና። ስለዚ ሓቢሮም ይጽልዩ ከም ዝነበሩ ሃዋርያት ኣብነት ዝኾነና ኣሎ ማለት። ስለዚ ሓቢርካ ምጽላይ፣ ብሓንሳእ ኮይንካ ምጽላይ፣ ሓቢርካ ከየባተኽካ ምጽላይ፣ ብስምምዕ ምጽላይ፣ ኣብ ቃል እግዚኣብሔር ኣምላኽ ከነንብብ ከለና ኣብቶም ሃዋርያት፣ ኣብቶም ቅዱሳን ሰዓብቲ ክርስቶስ ንቡር ዝኾነ ነገር ከም ዝኾነ፣ ብኺዳን ይገብርዎ ከም ዝነበሩ፣ ተኣሚኖም ይገብርዎ ከም ዝነበሩ፣ ጸኒዖም ይገብርዎ ከም ዝነበሩ ኢና ንርኢ ማለት እዩ። ስለዚ ካብዚ ኣብነት ክንወስድ ንኽእል ኢና። ኩሉ ግዜ ሓቢርና ክንጽሊ ይግባእ ከም ደቀ መዛሙርቲ ክርስቶስ። ካልኣይ ሃዋርያት ዝገብርዎ ዝነበሩ ናይ ጸሎት መገዲ፣ ሽማግለታት ማሕበር ወይ ሽማግለ ማሕበር ዝኸውን ክመርጹ፣ ንዕዮ ኣገልግሎት ክፈልዩ ከለዉ ይጽልዩ ነበሩ። ከምኡ እውን ነቶም ንዕዮ ዝፈለይዎም ሽማግለታት ናብ ኣምላኽ ብጸሎት የማዕቆብዎም ነበሩ። ቃል እግዚኣብሔር እዚ የርእየና እዩ። ስለዚ ናይ ቤተ ክርስቲያን ሓላፍነት፣ ናይ ወደ መዝሙር ሓላፍነት ጸሎት እዩ። ኣገልጋሊ ክመጽእ ንጽሊ ማለት እዩ። ኣገልገልቲ እግዚኣብሔር ክህበና ንጽሊ። ብሓቅን ብቕንዕናን ዘገልግሉ ኣገልገልቲ ክህበና እግዚኣብሔር ንጽሊ። ብእምነት ዘገልግሉ ኣገልገልቲ፣ ሓያላት ኣገልገልቲ፣ ንኣምላኽ ዝጥምቱ፣ ንሰብ ዘይጥምቱ፣ ቁኑዓት፣ ክምህ ዘይብሉ፣ ዘይፈራሃት፣ ንእግዚኣብሔርን ንሓቅን ደው ዝብሉ፣ ንእግዚኣብሔር ዘፍቅሩ፣ ብፍቕሪ ዝመላለሱ ኣገልገልቲ ክህበና ኩሉ ግዜ ንጽሊ ኢና። ንብል ከም ሙሴ ዝበለ ገልጋሊ ሃበና፣ ከም ነህምያ ዝበለ ገልጋሊ ሃበና፣ ከም ዳዊት ዝበለ ገልጋሊ ሃበና፣ ከም ሃዋርያ ጳውሎስ ዝበለ፣ ከም ጴጥሮስ ዝበለ ኣገልጋሊ ሃበና እናበልና ንጽሊ ኢና። እቶም ሃዋርያት ከዓ ኣገልገልቲ ክወሃብዎም ሲ እተን ማሕበራት፣ ብፍላይ እተን ሰበኻ ማሕበራት፣ መራሕቲ ዝኾኑ ዘመርሕወን ዘገልግልወን ጓሶት ምእንቲ ክህበን ሃዋርያት ይጽልዩ ነይሮም እዮም። ኣገልጋሊ ክህሉ ዝጸለይሉ ሓደ ክፍሊ ኣብ ግብሪ ሃዋርያት ምዕራፍ 1 ካብ ጥቕሲ 24 ጀሚርና ተንቢብናዮ። እቲ ሃጓፍ ይሁዳ ሓዲግዋ ንስፍርኡ ዝኸደ ምእንቲ ክመልኡ 12 ደቂ መዛሙርቲ ክኾኑ ይግብኦም ነይሩ እሞ፣ ሓደ ግና ክሒዱ ንጎይታ ስለ ዝኾብለለ፣ ስለ ዝጠፍአ፣ ናታ ቦታ ዝገደፋ ነስፍራ ሃዋርያነት እታ ቦታ ምእንቲ ክምልኡ እግዚኣብሔር ኣገልጋሊ ክህቦም፣ ሃዋርያ ክህቦም ጸልዮም እዮም። ኣብ ጥቕሲ 24 25 ከነንብብ ከለና ምዕራፍ 1 ከምዚ ኢሎም ጸልዮም፣ ሓቢሮም ብሓንሳእ ኮይኖም፣ "ኦ ልቢ ኩሉ እትፈልጥ ጎይታ፣ እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎት ሃዋርያነት ክቕበልሲ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ" ኢሎም ጸለዩ። ስለዚ እግዚኣብሔር ኣገልጋሊ ክቦም ጸልዮም፣ ኣገልጋሊ ድማ ሂብዎም። እንደገና ኣብ ግብረ ሐዋርያት ምዕራፍ 13 እንተርኢና፣ እግዚኣብሔር ኣገልገልቲ ምስ ሃበ፣ እታ ማሕበር ነቶም እግዚኣብሔር ዝሃባ ኣገልገልቲ ክትልእኮም ከላ፣ ከተዋፍሮም ከላ ናብ ኣገልግሎት ብጸሎትን ብጾምን እያ ተዋፍሮም ትልእኮም ዝነበረት። ኣብ ግብረ ሐዋርያት ምዕራፍ 13 እታ ኣብ ኣንጾኪያ ዝነበረት ማሕበር ኣህዛብ እንታይ ከም ዝገበረት፣ ኣብኡ እንታይ ከም ዝኾነ ቃል ኣምላኽ ይነግረና። ካብ ጥቕሲ 1፣ ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። ባርናባስን ኔጌር እተባህለ ስምዖንን ልክዮስ በዓል ቀሬንን እቲ ምስ ሄሮዶስ ዝዓበየ በዓል ርባዕ ሽመት ማናይንን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ ባርናባስን ሳውልን ነቲ ዝጸዋዕክዎም ዕዮ ፍለይለይ በሎም። ይጽልዩ ነይሮም፣ ጾም ወሲኾም ንጎይታ እናደለይዎ ከለዉ ገጹ እቶም ሐዋርያትን እቶም መምሃራንን ድንገት መንፈስ ቅዱስ መጺኡ መልእኽቲ ከም ዝሃቦም፣ ንባርናባስን ንሳውልን ነቲ ዝጸዋዕክዎም ዕዮ ኣገልግሎት ፍለዩለይ ከም ዝበሎም ንርኢ። ኣብ ጥቕሲ 3፣ ሽዑ ጾሙን ጸለዩን ኣእዳዎም ከኣ ኣንበሩሎም እሞ ሰደድዎም ይብለና። ክጽልዩ ከለዉ እግዚኣብሔር ምኽሩ ገሊጹሎም፣ ገጹ ክደልዩ ከለዉ ነዞም ኣገልገልቲ እዚኣቶም ናብ ኣህዛብ ከይዶም ኣገልግሎት ክገብሩ ክፈልይዎም ከም ዘለዎም እግዚኣብሔር መንፈስ ቅዱስ ተዛሪብዎም። ምስ ተዛረቦም ከኣ እንደገና ኣብ ጾምን ኣብ ጸሎትን እዮም ኣትዮም። ብጾምን ብጸሎትን እናጸለዩ ከኣ ነዞም ክልተ ኣገልገልቲ ኣምላኽ ንባርናባስን ንጳውሎስን ኣብ ማእከል ገይሮም ከም ዝጸለዩሎም ክኽእሉ ከኣ ኣብ ቅድሚ ኣምላኽ ነቶም ዝመረጽዎም ጓሶት የማዕቁብዎም ነበሩ። እቲ ቃል ኣምላኽ ክንሪኦ ኢና። ስለዚ ናይ ቤተ ክርስቲያን ስራሕ፣ ናይ ደቂ መዛሙርቲ ስራሕ፣ ብፍላይ ኣገልገልቲ ብዝምልከት ሰለስተ ሓላፍነት ኣለዋ እታ ማሕበር። እቲ ህዝቢ ኣምላኽ ሰለስተ ሓላፍነት ኣለዎ። እቲ ቀዳማይ ሓላፍነቱ ጸሎት እዩ። እቲ ካልኣይ ሓላፍነቱ ኸኣ ጸሎት እዩ። እቲ ሳልሳይ ሓላፍነቱ ኸኣ ጸሎት እዩ። መጀመርያ ኣምላኽ ክህብ ንማሕበር ይጽልዩ። ኣምላኽ ምስ ሃበ ድማ ነቶም ኣምላኽ ዝሃቦም ምእንቲ ክርእይዎም፣ ምእንቲ ኸለልይዎም ዓይኖም ክኽፈት ይጽልዩ። ሳልሳይ ድማ ዓይኖም ከፊትሎም ምስ ረኣይዎም ድማ ክፈልይዎም ንኣገልግሎት ክሸምዎም ከለዉ ኸኣ ይጽልዩ ማለት። ስለዚ ጸሎት እቲ ኣዝዩ ኣገዳሲ ዝኾነ መሳርሒ ናይ ኣማኒ፣ መሳርሒ ናይ ወደ መዝሙር፣ መሳርሒ ናይ ቤተ ክርስቲያን ከም ዝኾነ ነቕልበሉ። ስለዚ ክንመርጽ ኣገልገልቲ፣ ሕጂ ማሕበር መድኃኔ ዓለም ወንጌላዊት ቤተ ክርስቲያን ሽማግለ ትደልላ፣ ኣገልጋሊ ትደልላ። ሓደ ትደልዮ ዘላ ናይ መንእሰያት ጓሳ ዝኸውን ኣገልጋሊ ንደሊ ኣለና፣ ንጽሊ ኣለና፣ ንጽሊ ኣለና ብዘይ ዕረፍቲ። ከምኡ እውን ሽማግለ ጓሳ ዝኸውን ከኣ ንደሊ ኣለና። ብዛዕባ እዚ ኸኣ ንጸውምን ንጽልን ኣለና። እግዚኣብሔር ክመርሓና፣ እግዚኣብሔር ኣዒንትና ክኸፍቶ፣ እቲ ነዚ ሽመት እዚ፣ ነዚ መዓርግ እዚ እግዚኣብሔር ዝሾሞ መን ምዃኑ ከርእየና ንጽሊ። ምስ ረኣየና ኸኣ ብጸሎት ንፈልዮም ማለት። ስለዚ ብጸሎት ምስ ፈለናዮም ከኣ፣ ብጸሎት ከኣ መሊስና ኣብ እግዚኣብሔር ነማዕቁቦም፣ ኣገልግሎቶም ጀሚሮም ኣብ መንገዲ ዝገድፍዎ ምእንቲ ኸይኮኑ፣ ብሓይሊ ኣምላኽ ተደጊፎም ግቡእ ኣገልግሎቶም ምእንቲ ክገብሩ ሲ ዕቑባ ንኣምላኽ ንህቦ፣ ኣብ ኣምላኽ ነማዕቁቦም። እቶም ሃዋርያት ዝገብርዎ ዝነበሩ ንሱ እዩ ማለት እዩ። ከምዚ ዘንበብናዮ ምዕራፍ 1፣ ጎይታ ኸርእዮም ኣገልጋሊ ክህቦም፣ ከርእዮም፣ ከጸልዮም፣ ምስ ኣርኣዮም፣ ምስ ሃቦም ከኣ እንደገና ንኣገልግሎት ክልእክዎም ከለዉ ከም ዝጸለዩ ንርኢ። ደሓር ከኣ ነቶም ዝጸለዩሎም ዝሸምዎም ኣብ እግዚኣብሔር ከማዕቁብዎም ከለዉ ከኣ ኣብ ግብሪ ሃዋርያት ምዕራፍ 14 ጥቕሲ 23 ንርኢ። ኣብ መማሕበሩ ሽማግለ ምስ ሓረዩ ይብለና ድማ፣ ብጾምን ብጸሎትን ናብቲ ብእኡ ዝኣመኑ ጎይታ ኣማዕቆብዎም ይብለና። ናይ ምምዕቋብ፣ ብጸሎት ናይ ምምዕቋብ ኣገልግሎት ንርኢ ኣለና ማለት እዩ። ስለዚ ሓደ ንሪኦ እዚ እዩ ማለት እዩ። እቲ ሽማግለ ዝብል ቃል ቅድሚ ሕጂ ጠቒሰ ኣለኹ። ፓስተር ዝብል ቃልን ሽማግለ ዝብል ቃልን ኤጲስቆጶስ ዝብል ቃልን ሓደ ዓይነት ከም ዝኾነ፣ ንሓደ መዝነት ከም ዘመልክት ቃል ኣምላኽ ዝነግረና ንሱ እዩ። እቲ ብልምዲ ዝረኣናዮ ሽማግለ በይኖም፣ ፓስተር ከኣ በይኑ ጌርና ክንወስዶ ስለ ዝጸናሕና፣ እቶም ሽማግለታት ተቖጻጸርቲ ናይ ፓስተር፣ እቶም ሽማግለታት ምምሕዳር ዝገብሩ፣ ስርዓት ዝገብሩ ጌርና፣ እቲ ፓስተር ከኣ እቲ ናይ መንፈሳዊ ኣገልግሎት ሰባኺ፣ ጸላይ ጌርና ወሲድናዮ። ንነዊሕ ዓመታት ተጓዒዝና ኢና፣ መጽሓፍ ቅዱሳዊ ግን ኣይኮነን። መጽሓፍ ቅዱስ ከነንብብ ከለና ግና ኣብ ሓንቲ ማሕበር ሽማግለታት ኣለዉ፣ ፓስተራት ከኣ ተባሂሎም ይጽውዑ፣ ኤጲስቆጶሳት ተባሂሎም ከኣ ይጽውዑ። ሓደ ዓይነት ሽም እዩ። እቲ ሽማግለ ዝብል ኣይሁዳውያን ዝጥቀሙሉ ዝነበሩ ክኸውን ከሎ፣ እቲ ፓስተር ኢልና ንጽውዖ ድማ ጓሳ ንብሎ ኸኣ ኣብ ናይ ግሪኻውያን ይጥቀሙሉ፣ ከምኡ እውን ኤጲስቆጶስ ዝብሉ ይጥቀሙ። እቲ ኤጲስቆጶስ ዝብል ክትርጎም ከሎ ፋቓይ ዝብል ብትግርኛ ትርጉም ኣለዎ። ፋቓይ ማለት ከኣ ተቋማቲ፣ ኣብ ላዕሊ ኮይኑ ዝርኢ ሓላዊ ተባሂሉ ክትርጎም ዝኽእል እዩ። መጽሓፍ ቅዱስ ክንሪኦ ከለና እናቀያየረ ሓንሳእ ሽማግለ ይብል፣ ሓንሳእ ጓሳ ይብል። ነቲ ጓሳ ክብሎ ዝጸንሐ ሽማግለ ይብሎ፣ ነቲ ሽማግለ ክብሎ ዝጸንሐ ኸኣ ኤጲስቆጶስ ይብሎ። ስለዚ እናቀያየረ ዝጥቀመሉ ሓደ ዓይነት ኮይኑ ንሓደ መዝነት ንጓሳ ማሕበር ከም ዘመልክት ንሓዞ። ስለዚ ጓሶት ክንሓሪ ከለና ወይ ሽማግለታት ክንሓሪ ከለና ወይ ፓስቶራት ክንሓሪ ከለና ወይ ኤጲስቆጶሳት ክንሓሪ ከለና ካልኦት እውን እንተኾነ፣ እቲ ክፍሊ ኣገልግሎት ሃዋርያትን ነቢያትን መምሃራንን እውን እግዚኣብሔር ምእንቲ ኸርእየና፣ ምእንቲ ክበና ንጽሊ፣ ምእንቲ ኸርእየና ንጽሊ፣ ምስ ረኣየና ኸኣ ኣገልግሎቶም ከገልግሉ ንፈልዮም ማለት እዩ። ምስ ፈለናዮም ንልእኮም፣ ምስ ለኣኽናዮም ከኣ ብድሕሪኡ ኸኣ እግዚኣብሔር ክሕልዎም፣ ኣገልግሎቶም ብግቡእ ክፍጽሙ ክኽእሉ ኣብ ኢድ እግዚኣብሔር ኣሕሊፍና ንህቦም። ከምኡ ከም ዝኾነ እቲ ቃል ኣምላኽ ከምኡ ከም ዝምህረና ነስተውዕለሉ። እቲ ሳልሳይ ካብ ሃዋርያት፣ ካብ ህይወት ሃዋርያት፣ ካብ ጸሎት ህይወት ሃዋርያት እንመሃሮ ሳልሳይ ነጥቢ ድማ ሰባት መንፈስ ቅዱስ ንኽምልኡ ኣእዳዎም ኣንቢሮም ይጽልዩ ነበሩ። እቲ ሳልሳይ ድማ ንሪኦ፣ እቶም ሃዋርያት እንታይ ይገብሩ ነይሮም? ሰባት መንፈስ ቅዱስ ክምልኡ ኣእዳዎም እናንበሩ ይጽልዩ ኢሎም ነይሮም ማለት እዩ። ስለዚ ንምልኣት መንፈስ ቅዱስ ኢድካ እናንበርካ ምጽላይ ከም ዝግባእ ንርኢ ኣለና። ቤተ ክርስቲያን ክትገብሮ ኣለዋ። ሰባት መንፈስ ቅዱስ ክምልኡ እቶም ኣገልገልቲ እናጸለዩ ኣእዳዎም ከንብሩሎም፣ ንሓድሕድና እውን እቶም መንፈስ ቅዱስ ተመላእና፣ ነቶም መንፈስ ቅዱስ ዘይተመልኡ መንፈስ ቅዱስ ክምልኡ ምሂርና፣ ኢድና ኣንቢርና መንፈስ ቅዱስ ክምልኡ ክንጽልየሎም ቃል ኣምላኽ ይነግረና እዩ። ኣብ ግብረ ሃዋርያት 8ይ ምዕራፍ እንተርኢና፣ ካብ ጥቕሲ 15 ኣንጾኪያ ትበሃል፣ ኖ፣ ኖ፣ ኣብ ሰማርያ ትበሃል ዓዲ ፊልጶስ ምስ ከደ ወንጌል ምስ ሰበኸ፣ ብዙሓት ከኣ ምስ ኣመኑ፣ ኣብቶም ዝኣመኑ መንፈስ ቅዱስ ኣይወረደን ነበረ ይብለና። ኣብ የሩሳሌም ዝነበሩ ዮሃንስን ጴጥሮስን ግና ምስ ሰምዑ ናብ ሰማርያ ከም ዝወረዱ ይነግረና። ኣብኡ ምስ ከዱ ነቶም ብጎይታ ዝኣመኑ ብማይ ተጠሚቖም ዝነበሩ መንፈስ ቅዱስ ኣባታቶም ምእንቲ ክወርድ ከም ዝጸለዩ ኢሎም ሉቃስ ከምዚ ገይሩ ኣዘንትይዎ ኣሎ ኣብ ምዕራፍ 8። ብስም ጎይታና የሱስ ጥራይ ደኣ ተጠሚቖም ነበሩ እምበር፣ መንፈስ ቅዱስ ገና ኣብ ሓደ ካባታቶም እኳ ኣይወረደን ነበረ እሞ፣ ጴጥሮስን ዮሃንስን ወሪዶም መንፈስ ቅዱስ ምእንቲ ክቕበሉ ጸለዩሎም። ሽዑ ኣእዳዎም ኣንበሩሎም እሞ መንፈስ ቅዱስ ተቐበሉ። መንፈስ ቅዱስ ብጸሎት ይምላእ እዩ ማለት እዩ። መንፈስ ቅዱስ ክትጽሊ ከለኻ ትምላእ ባዕልኻ፣ መንፈስ ቅዱስ ካልኦት ሰባት ክትምላእ ክጽልዩልካ ከለዉ፣ ኣእዳዎም ከንብሩልካ ከለዉ ኸዓ መንፈስ ቅዱስ ይመልኣካ ማለት እዩ። ስለዚ ኣብ መጽሓፍ ቅዱስ ዘሎ ነገር፣ እቲ ምንባር ኢድ ኣብ መጽሓፍ ቅዱስ ካብ ብሉይ ኪዳን ጀሚርና ክሳዕ ራእይ ዮሃንስ ከነንብቦ ከለና፣ ንኣርባዕተ ንሓሙሽተ ነገራት ምንባር ኢድ ይጥቀሙ ከም ዝነበሩ ኢና ንርኢ። ሓደ ኢዶም ሓጢኣቶም ክሕደገሎም፣ እቲ ሓጢኣቶም ካብኦም ወፂኡ ናብ ካልእ ምእንቲ ክኸውን፣ ገንሸል ኣምፂኦም፣ በጊዕ ትኹን ወይ ዲበላ፣ ኣእዳዎም ኣብ ልዕሊ እቲ ገንሸል ገይሮም ወይ ኣብ ልዕሊ እቲ ዲበላ ገይሮም ሓጢኣቶም ክናዘዙ ከለዉ፣ እቲ ሓጢኣቶም ኣብ ልዕሊ እቲ ገንሸል፣ ኣብ ልዕሊ እቲ ዲቤላ ይኸውን ነይሩ። ምንባር ኢድ። ካልእ ምንባር ኢድ እንሪኦ እንታይ እዩ? እቲ ካልኣይ ክባርኹ ከለዉ፣ እግዚኣብሔር ይባርኽካ ኢሎም በረኸት ካብ ቃሎም ክዛረቡ ከለዉ ኢዶም ኣንቢሮም፣ ያዕቆብ ንደቁ፣ ንደቂ ወዱ፣ ንደቂ ዮሴፍ ኣእዳዉ ኣንቢሩ ንኤፍሬምን ንምናሴን ከም ዝባረኾም ኣብ ቃል ኣምላኽ ተጻሒፉልና ኣሎ። እቲ ሳልሳይ ድማ ጸጋ ንምምቓል ወይ ከዓ ሓላፍነት፣ ሪስፖንሲቢሊቲ፣ እቲ ሓላፍነት ንምትሕልላፍ። ከምቲ ሙሴ ናብ ኢያሱ እቲ ሓላፍነት ከሕልፎ ከሎ፣ ሙሴ ንኢያሱ ኢዱ ምስ ኣንበረሉ፣ እቲ ሓላፍነት፣ እቲ ጸጋ ኣብ ሙሴ ዝነበረ ኣብ ኢያሱ ከም ዝሓለፈ እቲ ቃል ኣምላኽ ይነግረና ማለት እዩ። ምንባር ኢድ ንሓላፍነት ንምሃብ ወይ ንምፍላይ ይጥቀሙሉ ነይሮም ኣብ ብሉይ ኪዳን። ኣብ ሓድሽ ኪዳን ከዓ ከም ዝረኣናዮ ኣገልገልቲ ንምፍላይ፣ ኣገልገልቲ ንምልኣኽ ኢዶም ኣንቢሮም እቶም ሽማግለታት ከም ዝጽልዩ ይነግረና። ንጢሞቴዎስ፣ "እቲ ብምንባር ኢድ ሽማግለታት ኣባኻ ዘሎ ጸጋ ዕሽሽ ኣይትበሎ" ኢሉ ክዛረቦ ከሎ ንርኢ። ብምንባር ኢድ ሓላፍነት ይወሃብ ከም ዝኾነ ወይ ይለኣኽ፣ ንልኡኽ ክትልእኮም ከለኻ ኢድካ ኣንቢርካ ከም ዝለኣኹ ይነግረና። እቲ ናይ መወዳእታ ምንባር ኢድ ኣብ መጽሓፍ ቅዱስ እንሪኦ፣ ሰባት መንፈስ ቅዱስ ምእንቲ ክምልኡ እንገብሮ ጸሎት፣ ኢድና ኣንቢርና ክንጽልየሎም ከለና መንፈስ ቅዱስ ይምልኡ ማለት እዩ። ስለዚ ሓደ ሃዋርያት ንጸሎት ንመንፈስ ቅዱስ ምልኣት ይጽልዩ፣ ኢዶም የንብሩ ከም ዝነበሩ ንርኢ። ኣብ ምዕራፍ 19 ግብረ ሃዋርያት ካብ ጥቕሲ 5 ጀሚርና እውን ሃዋርያ ጳውሎስ ኣብ ኤፌሶን ትበሃል ዓዲ ምስ መጸ፣ ነቶም 12 ደቀ መዛሙርቲ ዮሃንስ መጥምቕ ምስ መስከረሎም ብዛዕባ ጎይታ፣ መንፈስ ቅዱስ ክምልኡ ኢዱ ከም ዘንበረሎም፣ ከም ዝጸለየሎም እሞ ምስ ጸለየሎም መንፈስ ቅዱስ ከም ተመልኡ ቃል ኣምላኽ ይነግረና። ኣብ ምዕራፍ 19 ንሱ እውን ከምዚ ክብል ተጻሒፉ ንረኽቦ። ኣብ ጥቕሲ 5፣ "እዚ ምስ ሰምዑ ብስም ጎይታና የሱስ ተጠምቁ" ይብለና። ጳውሎስ ምስ መስከረሎም ማለት እዩ። ጥቕሲ 6፣ ጳውሎስ ኢዱ ምስ ኣንበረሎም ከዓ መንፈስ ቅዱስ ናባታቶም ወረደ። ሽዑ ብቋንቋታት ተዛረቡን ተነበዩን ይብለና። ስለዚ ጳውሎስ ኢዱ ኣንቢሩ ከም ዝጸለየሎም ንርኢ ኣሎና። ስለዚ ሃዋርያት ሓደ ክልተ ሓቢሮም ይጽልዩ ከም ዝነበሩ፣ ሃዋርያት እቲ ካልኣይ ዝረኣናዮ ድማ ሽማግለታት ክሸሙ ከለዉ ይጽልዩ ከም ዝነበሩ፣ ክልእኩ ከለዉ ሽማግለታት ይጽልዩ ከም ዝነበሩ፣ ሽማግለታት ኣብ ኣምላኽ ከማዕቅብዎም ከለዉ ይጽልዩ ከም ዝነበሩ፣ ሳልሳይ ድማ ሰባት ብመንፈስ ቅዱስ ምስ ኣመኑ ብመንፈስ ቅዱስ ክምልኡ ይጽልዩ ከም ዝነበሩ ንርኢ ኣለና። ራብዓይ ከዓ ምዉት ንምትንሳእ ይጽልዩ ነይሮም። ምዉት ክትንስእ ይጽልዩ ነይሮም። ኣብ ግብረ ሃዋርያት ምዕራፍ 9 እንተርኢና፣ ጴጥሮስ ንሓንቲ ዝሞተት ከም ዝጸለየላ፣ ጣሊታ ትበሃል ወይ ዶርቋስ ትበሃል ጣቢታ፣ ከም ዝጸለየላ፣ ጴጥሮስ ግና ንኹላተን ናብ ወጻኢ ኣውጺኡ ተንበርኪኹ ጸለየ። ናብቲ ሬሳ ግልጽ ኢሉ ኸዓ፣ "ጣቢታ ተንስኢ" በላ። ኣዒንታ ቋሕ ኣበለት። ጴጥሮስ ምስ ረኣየቶ ኸዓ ኮፍ በለት። ኢዱ ዘርጊሑ ኣተንስኣ። ነቶም ቅዱሳንን ነተን መበለታትን ጸዊዑ ድማ ህያው ኮይና ናብ ቅድሚኦም ደው ኣበላ ይብለና። ምዉታት ከተንስኡ ሃዋርያት ይጽልዩ ነይሮም እዮም። ካልእ ሃዋርያት ዝጽልይዎ ዝነበሩ ለይተ ለይቲ ተኣኪቦም ይጽልዩ ነበሩ። ምሸት ተኣኪቦም ይጽልዩ ነይሮም። ከምዚ ሓዳሪ ጸሎት ንብሎ እዩ። ኣብ ግብረ ሃዋርያት ምዕራፍ 12 ጥቕሲ 5 ለይቲ ተኣኪቦም ክጽልዩ ከለዉ እግዚኣብሔር ሰሚዕዎም። ጴጥሮስ ኣብ ቤት ማእሰርቲ ከሎ እዩ። እግዚኣብሔር ሰሚዕዎም ምላሽ ከም ዝሃበ፣ ንጴጥሮስ ካብ ቤት ማእሰርቲ ካብ ኢድ ሄሮዶስ ከም ዘናገፎ እቲ ቃል ተጻሒፉልና ኣሎ። ከምዚ ክብል፣ ጴጥሮስ ከምዚ ኮይኑ ኣብ ቤት ማእሰርቲ ይሕሎ ነበረ። እታ ማሕበር ግና ብምልእታ ምእንትኡ ኩሉ ሳዕ ናብ ኣምላኽ ትጽሊ ነበረት። ኣብ ጥቕሲ 12 እቲ ነገር ምስ ኣስተውዓለ፣ ጴጥሮስ ማለት እዩ፣ ምሸት ናብ ማርያም ኣደ እቲ ማርቆስ ዝበሃል ዮሃንስ መጸ። ኣብኡ ኸዓ ብዙሓት ተኣኪቦም ይጽልዩ ነበሩ ይብለና። ተኣኪቦም ምሸት ይጽልዩ፣ ሓዳሪ ጸሎት ከም ዝገበሩ ንርኢ። ስለዚ ሓዳሪ ጸሎት ክንገብር ከለና ሃዋርያት ዝገበርዎ ኢና ንኽተል ዘለና። መጽሓፍ ቅዱስ መትከል ጌርና ኢና ንገብሮ። ኩሉ ንገብሮ ብመሰረት ቃል ኣምላኽ እተደገፈ ክኸውን ናይ ግድን እዩ። ስለዚ ሓዳሪ ጸሎት ክንገብር ከለና ተኣኪብና ኣኼባ ንምግባር ባህ ስለ ዝብለና ኣይኮነን፣ ቃል ኣምላኽ ስለ ዝኾነ፣ ኣምላኽ ኣዚዝዎ ስለ ዝኾነ። ምሸት ተኣኪብና ክንጽሊ ሓዳሪ ጸሎት ክንገብር ፍቓድ ኣምላኽ እዩ። ሃዋርያት ተኣኪቦም ምሸት ይጽልዩ ነይሮም። የሱስ ክርስቶስ ምሸት ምሸት ክጽሊ ይሓድር ከም ዝነበረ እውን ኣብ ዝሓለፈ ርኢና ኣለና። ካልእ ሃዋርያት ዝገብርዎ ዝነበሩ ኣብ ግዜ መከርኦም ይልምኑ ነይሮም፣ ይጽልዩ ነይሮም። መከራ ክበዝሖም ከሎ፣ ኣብ ፈተና ክኣትዉ ከለዉ፣ ጸርፍን ስቓይን ክበዝሖም ከሎ፣ ማህረምትን መግረፍትን ክበዝሖም ከሎ ይጽልዩ ነይሮም። ቃል ኣምላኽ እውን ከምኡ ኢሉ እዩ። ብግዜ ፈተና ክንጽሊ ከም ዘለና፣ ኣብ ፈተና ከይንኣቱ ክንጽሊ ከም ዘለና፣ ኣብ ግዜ ፈተና፣ ኣብ ግዜ መከራና እውን ክንጽሊ ከም ዘለና ቃል ኣምላኽ ይነግረና እዩ። መዝሙር ዳዊት ከነንብብ ከለና፣ ብግዜ መከርኡ ዳዊት ኣብ እግዚኣብሔር ይቑዝም፣ ይበኪ፣ ይጽሊ ከም ዝነበረ ቃል ኣምላኽ ይነግረና። ሃዋርያት ከኣ ኣብ ግብረ ሃዋርያት ምዕራፍ 4 ዓንተወይ ዘንበብናዮ ጥቕሲ 23 ጀሚርና እንተርኢናዮ፣ ምስ ተፈትሑ ኸኣ ናብ ሰቦም ከይዶም ሊቃውንትን ካህናትን ዓበይትን ዝበልዎም ኩሉ ተዛረብዎም። መከራ ረኺብና፣ ኣፈራሪሆምና ድማ እዮም። ድሕሪ ሕጂ ካልኣይ ሳዕ ብስም ጎይታ እንተሰቢኽኩም ክንቀትለኩም ኢና ኢሎም እዮም ሰዲዶምና ኢሎም። ኣፈራሪሆሞም እዮም። እቲ ምፍርራህ ክሳዕ ሞት እዩ ነይሩ። ክቐትልዎም ከም ዝኽእሉ ኸኣ ይፈልጡ እዮም። እቶም ሽዑ ዝነበሩ ኣይሁዳውያንን ፈሪሳውያንን ንምቕታል ድሕር ዘይብሉ፣ ሕፍረት ዘይብሎም ሰባት እዮም ነይሮም። ይቐትሉ ነይሮም እዮም። ንጎይታናን መድሓኒናን የሱስ ክርስቶስ ምንም በደል ከይረኸብሉ ከለዉ እዮም ቀቲሎሞ። ንስቲፋኖስ እውን ብዳርባ እምኒ ዝጨፍጨፍዎ እዞም ሰባት እዚኦም እዮም። ንምቕታል ድሕር ዘይብሉ ሰባት እዮም ማለት። ስለዚ ንዮሃንስን ንጴጥሮስን ካልኣይ ሳዕ እንተ ደኣ ሰቢኽኩም በዚ ሽም እዚ፣ ብየሱስ ክርስቶስ እንተ ደኣ ሰቢኽኩም፣ ብዛዕባ እዚ ሰብኣይ እዚ እንተ ተዛሪብኩም፣ ክንቀትለኩም ኢና ኢሎም ኣፈራሪሆሞም። ዘፈራርህ ምፍርራህ እዩ። ክቐትለካ እየ እንድሕር ኢሉካ ሓደ፣ ክቐትለካ ከዓ ክእለት ከም ዘለዎ እንድሕር ፈሊጥካ፣ ህይወትካ ምዩቕ እናበልካ እናፈራህካ ኢኻ ትነብር። ትጃጁ ኢኻ። ስለዚ ኣብ ግዜ መከራ፣ ኣብ ግዜ ፈተና፣ ኣብ ግዜ ስቓይ እግዚኣብሔር ጸግዕን ዕቑባን እዩ። ንፍርሃትካ ናብ ትብዓት ዝቕይር፣ ንፍርሃትካ ካባኻ ዝቕንጥጥ፣ ልብኻ ገጥ ዘብል ኣምላኽ ስለ ዝኾነ፣ ጸላኢ ክመጸካ ከሎሲ ደሪኹ እንተመጸ ትንፋስ እግዚኣብሔር ኡፍ ይብሎ፣ ይከላኸለልካ እዩ። ኢድካ ኣልዒልካ ንእግዚኣብሔር ኣድሕነኒ ክትብሎ ከለኻ የድሕነካ። ሃዋርያት ከኣ እዚ ምፍርራህ እዚ ምስ ሰምዑ፣ ከምዚ ቃል ኣምላኽ ዝብለና፣ ነቶም መገላግልቶም፣ ነቶም ደቂ መዛሙርቲ ምስ ነገርዎም፣ ናብ ሰቦም ከይዶም፣ ናብ ኣሕዋቶም፣ ናብቶም ኣመንቲ ከይዶም፣ ሊቃውንትን ካህናትን ዓበይትን ዝበልዎም ኩሉ ተዛረብዎም፣ ኣፈራሪሖምና እዮም ኢሎሞ። ሽዑ እዚ ምስ ሰምዑ ይብለና፣ ብሓንሳእ ሓቢሮም ድምጾም ናብ ኣምላኽ ኣልዒሎም በሉ፣ ወሰማይን ባሕርን ምድርን ኣባታትን ዘሎ ኩሉን ዝገበርካ ጎይታ ኢሎም። ንስኻ ኩሉ ትቆጻጸር ኢኻ፣ ነቶም ዘፈራርሁና እውን ትቆጻጸሮም ኢኻ ኢሎም እዮም ጀሚሮሞ ማለት። ምስ ጸለዩ ኸዓ ከምቲ ዓንተወይ ዝበልናዮ እግዚኣብሔር ምላሽ ከም ዝሃበ ይነግረና። ካልእ ኣብ ግዜ ፈተነኦም ዝጸለዩ ሃዋርያት ኣብ ግብረ ሃዋርያት ምዕራፍ 16 ካብ ጥቕሲ 22 ስጋዕ 26 ዘሎ፣ ጳውሎስን ሲላስን ዝተባህሉ ምስ ተኸትከቱ፣ ተኸትኪቶም፣ ዝባኖም ኣቑሲሎሞም፣ ኣጨኒቖሞም፣ ብሽመል ዘቢጦሞም፣ ከምኡ ኢሎም ከለዉ ኣሲሮም፣ ኣብ ጉንድላ ጊቦም ኣሲሮም ከኣ ኣብ ቤት ማእሰርቲ ደርብዮሞም። ምስ ቁስሎም ከለዉ ክሕክምዎም ወይ ደሞም ክደርዙሎም ኢሎም ስጉምቲ ወሰዱን ግፍዒ ኣጽጊቦሞም፣ መከራ ረኺቦም። እቲ ቃል ኣምላኽ ክነግረና ከሎ፣ እቲ እኩብ ህዝቢ ኸኣ ተላዕሎም ይብለና። እቶም ሓላቑ ድማ ክዳውንቶም ገፊፎም ብሽመል ክዘብጥዎም ኣዘዙ። ብዙሕ ምስ ዘበጥዎም፣ ክሳዕ ዝደኽሙ እዮም ከትኪቶሞም። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣተውዎም። እቲ ሓለቓ ሓላዊ እሱራት ድማ ኣጽኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ኸኣ ናብቲ ውሽጢ ቤት ማእሰርቲ ኣእተዎም። ኣእጋሮም ከኣ ኣብ ጉንዲ ኣጽኒዑ ኣሰሮም። እዞም ሃዋርያት ጳውሎስን ሲላስን ግና ብግዜ መከራ ኸኣ ኣብ ኣምላኽ ምጽላይ ዝፈልጡ ሰባት እዮም። ልክዕ ፍርቂ ለይቲ ምስ ኮነ ድማ ይብለና፣ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። ኣብ ጸሎት ኣትዮም፣ ኣብቲ ግዜ መከርኦም፣ ብዛዕባ መከርኦም ክጽልዩ ጀሚሮም፣ ንኣምላኽ ገጹ ክደልዩ ጀሚሮም፣ ብዛዕባ መከርኦም ክነግርዎ ጀሚሮም። ብዜማ ገይሮም ይነግርዎ ነይሮም፣ ንኣምላኽ ከኣ የመስግንዎ ከኣ ነይሮም። ምስጋናን ምህለላን ልመናን ብኽያትን ጸሎትን ኣብ ኣምላኽ ከም ዘቕረቡ ይነግረና። እቶም እሱራት ከኣ ይሰምዕዎም ነበሩ። ኣፎም ከፊቶም ዓው ኢሎም እዮም ዝጽልዩን ዝዝምሩን ዝነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ። እግዚኣብሔር ከኣ ጸሎቶም ሰምዐ፣ ንምፍዳይ ሕነ መጸ፣ ክምልሽ እግዚኣብሔር መጸ፣ ነገራት ክልውጦ እግዚኣብሔር መጸ። እግዚኣብሔር ኣብቲ ቤት ማእሰርቲ መእተዊ ዘይብሉ እተዓጽወ ሰንሰለታትን ሓጨውጨው ዝብል ጸልማትን ደምን ብኽያትን ዘለዎ ብርሃን ናይ ጎይታ መጸ። ጎይታ ተረኽበ፣ ከተፍ በለ፣ ጸዊዖሞ እንድዮም መጸ። ኣብ ግዜ መከርኦም ምስ ጸለዩ መጺሎም። ምንድቕዳቕ ምድሪ ኾነ፣ ሰንሰለቶም ካብ ኢዶም ወደቐ። ናታቶም ጥራይ ዘይኮነ፣ ናይቶም ካልኦት ዝሰምዑ ዝነበሩ ሰባት እውን ሰንሰለቶም ካብ ኢዶም ወደቐ። መዓጹ ቤት ማእሰርቲ ኸኣ ብልኬቶ ተዓጽዩ ብሰንሰለት ተኣሲሩ ዝነበረ እውን ተበቲኹ ተኸፈተ። ተኣምራት ኮነ። እግዚኣብሔር ተኣምር ገበረ። ስለዚ ክንጽሊ ብግዜ መከራና ክንነብዕ፣ ኣብ ቅድሚ እግዚኣብሔር ክንወድቕ፣ እግዚኣብሔር ክረድኣና ክንልምን ፍቓድ ኣምላኽ እዩ። ቃል እግዚኣብሔር ከምኡ እዩ ዝምህረና። ሃዋርያት ድማ ከምኡ ገይሮም እዮም። ጎይታናን መድሓኒናን የሱስ ክርስቶስ እውን በታ ቅድሚ እታ ተታሕዘላ ዘላ ለይቲ ኣብ ጌቴሰማኔ ከም ዝገዓረ በቲ መከራ ይነግረና እዩ። የሱስ ከም ዝጸለየ፣ "ወኣቦይ፣ እዛ ጽዋእ እዚኣ ካባይ ትሕለፍ" ኢሉ ብግዜ መከርኡ ጸልዩ። ኣብ መስቀል ኮይኑ እውን፣ "ወኣቦይ፣ ወኣቦይ፣ ንምንታይ ሓደግካኒ?" ኢሉ ጸልዩ። ኣብ ግዜ መከርኡ ጸልዩ። ብግዜ መከራና ክንጽሊ ኣብ ቅድሚ እግዚኣብሔር ከም እንኽእል፣ እግዚኣብሔር ከኣ ከም ዝሰምዕ ቃል ኣምላኽ ይነግረና እዩ። መውጽኢ ይገብረልካ እዩ እግዚኣብሔር። ካብ ዓቕምኻ ንላዕሊ ክትፍተን ኣይሓድገካን እዩ። እቲ ፈተና እንተተረረ፣ እንተሃመመ፣ እንተበዝሐ፣ እንተበርትዐ፣ እንተዓፈረ፣ ካብ ልክዑ ክሓልፍ ኣይሓድጎን እዩ። ክሳዕ ልክዑ ጥራይ እዩ ዝኸይድ። ካብ ልክዑ ክሓልፍ ምስ ጀመረ እግዚኣብሔር ይመጽእ ማለት። ካብ ልክዑ ከም ዘይሓልፍ ይገብሮ፣ መውጽኢ ኸኣ እግዚኣብሔር የዳሉ። ስለዚ ብግዜ መከርኦም ሃዋርያት ይጽልዩ ነይሮም። ወደ መዝሙር ከኣ ኣሰር ሃዋርያት ክስዕብ ይግባእ። ብኺዳን ኩሉ ግዜ ክጽሊ ይግብኦ። ሃዋርያት ካልእ ዝገብርዎ ዝነበሩ ጸሎት ብዛዕባ እዚ እዩ። ክፈናነዉ ከለዉ ከኣ ብጸሎት ይፈናነዉ ነበሩ። ደሓን ኩኑ ክበሃሉ ከለዉ፣ ካብ ሓደ ዓዲ ናብ ሓደ ዓዲ ክኸዱ ከለዉ፣ ስቕ ኢሎም ኣይኮኑን ዝኸዱ ነይሮም፣ ይጽልዩ ነይሮም። ቅድሚ ደሓን ኩኑ ምባሎም ይጽልዩ። መገዶም ንእግዚኣብሔር የማዕቁቡ። እግዚኣብሔር ምስኦም ክኾኑ ይጽልዩ። መገዶም እግዚኣብሔር ክምድምዶ ክሓልፈሎም መገዶም ይጽልዩ ነይሮም። ኣብዚ ኸ ኣብ ግብሪ ሃዋርያት 21 ኣብነት ክኾነና ኣብኡ ተጻሒፉልና ኣሎ። እቶም ደቂ መዛሙርቲ ካብ ጢሮስ ናብ ኢየሩሳሌም ክኸዱ ከለዉ ኣብ ጢሮስ ናይ ሲዶና ማለት እዩ፣ ኣብ ምዕራፍ 21 ካብ 5 ክሳዕ 6 ኮነ ኸዓ እተን መዓልታት እቲኣተን ምስ ኣሕለፍና ክንከይድ ወጻእና። ኩላቶም ድማ ምስ ኣንስቶምን ደቆምን ኮይኖም ክሳዕ ወጻእ እታ ከተማ ኣፋነውና። ኣብቲ ገምገም ባሕሪ ኮይንና ኸዓ ተንበርኪኽና ጸሌና። ንሓድሕድና ደሓን ወዓሉ ተባሂልና ኸዓ ናብታ መርከብ ደየብና፣ ንሳቶም እውን ንገዝኦም ተመልሱ ይብለና። ኩሉ ግዜ ክንገይሽ ከለና ኣብ መገሻና ንእግዚኣብሔር ክሓልፎ ከነረክቦ ከም ዘሎና እዚ ኣብነት እዚ ኣሎና። ኣብ ፕሌን ምስ ተሰቐልና ሰማይ ምስ ሓዲግ ምስ ኮነት ምድሪ ምስ ረኣና ምስ ፈራሕና፣ ሽዑ ናይ ግድን ክንጽሊ ንጅምር ኢና መብዛሕትና ከም ዝመስለኒ ማለት እዩ። ግና ገና ኸይከድና ከለና ቀዲምና መገድና ኣማዕቆይብና ብኣምላኽ ክንከይድ እዚ ፍቓድ ኣምላኽ ከም ዝኾነ ቃል ኣምላኽ ይነግረና ኣሎ። ካልእ ሃዋርያት ዝጸለይዎ ምእንቲ ሕሙማት፣ ምእንቲ ሕሙማት፣ ሕሙማት ክሕውዩ ከለዉ ይጽልዩ ከም ዝነበሩ ይነግረና ማለት እዩ። እዚ ድማ ኣብ ብዙሕ ቦታ ክንረኽቦ ንኽእል ኢና። ኣብ ግብሪ ሃዋርያት ምዕራፍ 28 ካብ ጥቕሲ 8 ጀሚሩ ብንጹር ኣብኡ ተጻሒፉልና ኣሎ። ኮነ ድማ ኣቦ ጵብልዮስ ብዓሶን ብውፅኣት ከብድን ሓሚሙ ነበረ ይብለና። ጳውሎስ ከዓ ናብኡ ኣትዩ ጸለየሉ፣ ኣእዳዉ ኣንቢሩ እውን ኣሕወዮ። እዚ ምስ ኮነ ድማ እቶም ካልኦት ሕሙማት ደቂ እታ ደሴት ናብኡ መጺኦም ተፈወሱ ይብለና። ጳውሎስ ነዚ ጵብልዮስ ዝበሃል ሰብኣይ ጸልዩ ኢዱ ኣንቢሩ ከም ዘሕወዮ ንርኢ። ንሕሙማት ምጽላይ እውን ፍቓድ ኣምላኽ ከም ዝኾነ ክንጽሊ ከለና ናይ እምነት ጸሎት ነቲ ሓሚሙ ዘሎ ከተሕውዮ ከም እትኽእል ቃል ኣምላኽ ይነግረና ኣሎ። ኣብ ቃል ኣምላኽ ኣብ ያዕቆብ እውን እንተሓመመ ሓደ ሰብ ንሽማግለታት ማሕበር ይጸውዕ፣ ንሳቶም ከዓ ዘይቲ እናለኸዩ ይጸልዩ ኢሉ እሞ እታ ናይ እምነት ጸሎት ነቲ ዝሓመመ ከተሕውዮ እያ። ጸሎት ጻድቕ ብግብራ ብዙሕ ተስልጥ እያ ኢሉ ኣብ ያዕቆብ ነጊሩና ኣሎ። ክብሪ ንኣምላኽ ይኹን። ስለዚ ብጸሎት ሕሙማት የሕውዩ ከም ዝነበሩ ሃዋርያት ንርኢ። ታሽዓይ ምእንቲ እቶም ናብ ምድሓን ዘምጽእዎም ነፍሳት ይጽልዩ ነበሩ። እዚ ኸዓ ስለ ኣመንቲ፣ ሃዋርያ ጳውሎስ መጠን ዘይብሉ ጸሎት እዩ ዝጽሊ ነይሩ። ስለተን ዝደሓና ኣብ ቤት ኣምላኽ ስለ ዝመጻ ብጎይታ ኣሚነን ደቂ መዛሙርቲ ስለ ዝኾና ብዛዕባ እዚ ነገር እዚ ኸየቋረጸ ብዘይ ዕረፍቲ ይጽሊ ከም ዝነበረ እቲ ቃል ኣምላኽ ይነግረና። ክብሪ ንኣምላኽ ይኹን። ስለዚ ብፍላይ ብዛዕባ እቶም ዝኣመኑ ምጽላይ፣ ብዛዕባ ቤተ ክርስቲያን ምጽላይ ኣዝዩ ኣገዳሲ እዩ። ብዛዕባ ኣመንቲ ምጽላይ ኣዝዩ ኣገዳሲ እዩ። ብዛዕባ እቶም ኣብ ቤተ ክርስቲያን ዘለዉ ዝመላለሱ ሰባት ምጽላይ ኣዝዩ ኣገዳሲ እዩ። ምኽንያቱ ንደጌታት ሲኦል ኩሉ ግዜ ተዳልዮም እዮም ዘለዉ። ብርግጽ ቃል ኣምላኽ ነታ ማሕበር ኣምላኽ ደጌታት ሲኦል ኣይሕይልዋን እዮም ኢለና ኣሎ። ኣይፍትንዋን እዮም ኣይበለናን። ኣይሕይልዋን እዮም ማለት ኣየውድቕዋን እዮም፣ ኣይስዕርዋን እዮም ማለት እምበር ኣይፍትንዋን እዮም ማለት ግን ኣይኮነን። መጠን ዘይብሉ ፈተና እዮም ዝፍትኑ። መጠን ዘይብሉ ውግእ ንቤተ ክርስቲያን መወዳእታ ዘይብሉ እዩ። ብደገ ኣለዋ፣ ብውሽጢ ኣለዋ፣ ውግኣ ኣይውዳእን እዩ። እተን ነፍሳት ኣብ እምነት ደው ኢለን ጸኒዐን ንኣምላኽ እናኽበራ፣ ብመንፈስ ቅዱስ እናተመልኣ፣ ብጸጋ እናዓበያ፣ ብፍልጠት ኣምላኽ እናዓበያ ምእንቲ ኸይከዳ ክርመሳ፣ ንድሕሪት ክምለሳ፣ ክደኽማ፣ እዚ ዘይበሃል ዘይተኣደነ እናዞረ ጸላኢ ከጥፍአን ዝጽዕር ከም ዘሎ ክንርስዖ ዘይብልና ሓቂ እዩ። ቃል ኣምላኽ ከምኡ ይነግረና እዩ። ጸላኢ ዘይዓርፍ ዝውሕጦ ደልዩ ኣብ ዙርያኹም ከም ዝጓዝም ኣንበሳ ኮይኑ ይዘውር ኣሎ ኢሉና። ይዘውር እዩ። ጸላኢ ኣሎ። ደጌታት ሲኦል ኩሉ ግዜ ንማሕበር ይፍትና እዩ። ፈተና ኣሎ። ስለዚ ማሕበረ ኣምላኽ እቶም ነፍሳት ምእንቲ ክትከሉ፣ ሱር ክሰዱ፣ ኣብ እምነት ሱር ክሰዱ፣ ኣብ ፍቕሪ ሱር ክሰዱ፣ ብተስፋ ክጸንዑ፣ ደቂ መዛሙርቲ ጎይታ ኮይኖም ክርከቡ፣ እምነቶም ኣብ ደገ ክሳዕ ዝረአ፣ ፍቕሮም ኣብ ደገ ክሳዕ ዝረአ፣ ሓይልን ጸጋን እግዚኣብሔር ዝመልኦም ሰባት ምዃኖም ክሳዕ ዝፍለጡ፣ ክርስቶስ ኣብ ህይወቶም ከም ዘሎ ክሳዕ ዝረአ፣ ኩሉ ግዜ ማሕበረ ኣምላኽ ስለቶም ኣመንቲ፣ ስለቶም ሰዓብቲ ክርስቶስ፣ እቶም ኣገልገልቲ፣ ስለቶም ዝግልገሉ ዘለዉ ምእመን ዘየቋርጽ ጸሎት ክገብሩ ይግብኦም እዩ። ኤፌሶን እንድሕር ኣንቢብና፣ መልእኽቲ ጳውሎስ ናብ ሰብ ኤፌሶን፣ ሃዋርያ ጳውሎስ ኣብ ምዕራፍ 1 ኣዒንቲ ልቦም ተኸፊቱ ተስፋ ጽዋዕኦም ምእንቲ ክፈልጡ፣ እቲ ስፍሓት ፍቕሪ ጎይታ ምዕማቑን ምንውሑን ስፍሓቱን ምእንቲ ክፈልጡ ለይትን መዓልትን ይጽልየሎም ከም ዝነበረ ኣብ ምዕራፍ 1 ይነግረና። ኣብ ምዕራፍ 3 እንድሕር ከድና ኸዓ ብናይ ውሽጢ ሰቦም ምእንቲ ክብርትዑ፣ ኣብ ቅድሚ እቲ ኩሉ ካብኡ ዝወፀ ዘበለ ህያው እግዚኣብሔር ናይ ኩሉ ፍጥረት ኣምላኽ ዝኾነ ኣብ ቅድሚኡ ብብርከይ እምብርከኽ ኣለኹ። ኣብቲ ናይ ውሽጢ ሰብኩም ብጸጉ ብመንፈሱ ምእንቲ ክትብርትዑ እጽሊ ኣለኹ ኢሉ። ክርስቶስ ኣብ ውሽጥኹም ምእንቲ ክሓድር እጽሊ ኣለኹ። ኣብ ፍቕሪ ሱር ምእንቲ ክትሰዱ እጽሊ ኣለኹ። ፍቕሪ ኣምላኽ ምእንቲ ክትፈልጥዎ እጽሊ ኣለኹ ኢሉ ስለቶም ዘገልግሎም ኣብ ኤፌሶን ዘለዉ ከም ዝጸለየ ንርኢ። ከነንብቦ እንተደሊና ካብ ጥቕሲ 15 ቀዳማይ ምዕራፍ፣ ስለዚ ኸዓ ኣነ እታ ብጎይታና የሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ ብጸሎት እናዘከርኩኹም ከየብከርኩ ስለኹም ኤመስግን ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽዋዕኡ እንታይ ምዃኑ፣ ሃብቲ ክብሪ ርስቱ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ተስፋ ጽዋዕኡ እንታይ ምዃኑ ክትፈልጡ፣ ሃብቲ ክብሪ ርስቱ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስም ምስ ኣርኣሶ፣ ነቲ ሕልፊ ዘለዎ ዓብ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ። ንብዘሎ ኸዓ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸዓ ስጋኡ ናይቲ ኩሉ ኣብ ኩሎን ዝመልእ ምልኣቱ እያ ይብለና። እንደገና መሊሱ ብሳልሳይ ምዕራፍ እንተኸይድና ካብ ጥቕሲ 14 ዝጸለዮ ጸሎት ነተን ነፍሳት ይነግረና። ምእንቲ እዚ እውን ናብቲ ሰብ ኣብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ክከኣለኩም እሞ ነታ ንፍልጠት ሓለፍት ትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ዓዚዙ ክገብር ዝከኣሎ ካብ ዘላለም ንዘላለም ንኩሉ ውሉድ ወለዶታት ኣብታ ማሕበር ክርስቶስ የሱስ ክብሪ ይኹኖ ኢሉ ይጽሊ። ንሰብ ኤፌሶን ከምዚ ገይሩ ጸልዩሎም፣ ንሰብ ተሰሎንቄ ኸዓ ጸልዩሎም። ኣብ ምዕራፍ 3 ቀዳማይ ተሰሎንቄ እንተርኢና ኸዓ ንሰብ ተሰሎንቄ ኸዓ ለይትን መዓልትን መጠን ዘይብሉ ጸሎት ብዛዕባኹም እጽሊ ኣለኹ ኢሉ። መጠን ዘይብሉ ጸሎት ለይትን መዓልትን ምእንታኹም እጽሊ ኣለኹ ኢሎም ንሰብ ተሰሎንቄ ገዲፍዎም ምስ ከደ፣ ሓጺር ግዜ ሰቢኹሎም ምስ ከደ፣ ንግሪክ ናብ ኣቴንስ ምስ ከደ፣ ፈተና ምስ በዝሖ ናይ ግድን ክወፅእ ነይርዎ። ብመስኮት ኣዝሊሎም እዮም ኣውፂኦሞ። ብጣዕሚ ጨኒቕዎ። ስለዚ ከመይ ከም ዘለዉ እቶም ዝመስከረሎም ሰባት ጾር ኮይንዎ ነይሩ። ሰይጣን ዶ ተበሊጹሎም ይኸውን? እቲ እተቐበልዎ ጎይታስ ሒዞሞ ዶ ይኾኑ? እምነት ኣጽኒዖም ዶ ኣለዉ ይኾኑ? ብእምነትን ብፍቕርን ይዓብዩ ዶ ኣለዉ? ከመይ እዮም ዘለዉ ኢሉ ምስ ተጨነቐ፣ ስሊኦም ለይትን መዓልትን ይጽሊ ነበረ። ደሃዮም ክፈልጥ ከኣ ንሱ ክምለስ ስለ ዘይከኣለ ንጢሞቴዎስ ናብ ተሰሎንቄ ልኢኽዎ። ኣብ ተሰሎንቄ ምስ ከደ ግን ጸሎት ጳውሎስ ሰሪሑ። ጢሞቴዎስ ኣብ ተሰሎንቄ ምስ መጸ ሰብ ተሰሎንቄ ግና ዓብዮም ጸኒሖሞ። ብጎይታ በርቲዖም ጸኒሖሞ። እቲ ግብሪ እምነትኩምን ጻዕሪ ፍቕርኹምን ተስፋ ትዕግስትኹምን ጢሞቴዎስ መጺኡ ከም ትናፍቑና ዓቢኹም ከም ዘለኹም ምስ ነገረና ተሓጐስና ይብል ጳውሎስ። ስለዚ ለይትን መዓልትን ይጽሊ ከም ዝነበረ ይነግረና። እቲ ቃል ኣብ ቀዳማይ ተሰሎንቄ ሳልሳይ ምዕራፍ ካብ 8 ጀሚርና እንተርኢናዮ፣ ብጎይታ እንተጸናዕኩምሲ ኢልዎም፣ ንሕና ደጊም ብህይወት ንነብር ኣለና። ብጣዕሚ ዘገርም ጾር ተሸኪሙ ከም ዝነበረ ነስተውዕለሉ። ህይወት ህይወት ኮይኑ ኣይጥዕሞን እዩ እንድሕር ሰባት ደኺሞም። ጳውሎስ ሰባት ንድሕሪት እንተተመሊሶም ባህ ኣይብሎን እዩ ነፍሱ። ሰባት ክደኽሙ ከለዉ፣ ክዕንቀፉ ከለዉ፣ ክወድቁ ከለዉ ልቡ ይነድድ። ልቡ ይነድድ ነይሩ ሃዋርያ ጳውሎስ። ሕጂ ብዚ ክነግረና ከሎ ብጎይታ እንተጸናዕኩምሲ ንሕና ደጊም ብህይወት ንነብር፣ ህይወት ኣለዎም ንበሃል ንስኻትኩም ምስ ጸናዕኩም እዩ። ንስኻትኩም ምስ ደልደልኩም። ድሓር ጥቕሲ 9፣ ገጽኩም ክንርእን ካብ እምነትኩም ዝጎደለ ክንምልእን ኢሉ ለይትን መዓልትን መጠን ዘይብሉ እናጸለና ነቲ ብኣኻትኩም ምኽንያት ኣብ ቅድሚ ኣምላኽና እንሕጎሰሉ ኩሉ ሓጎስ ከመይ ዝበለ ምስጋና ኮኒና ብዛዕባኻትኩም ንኣምላኽ ነመስግኖ። ምጽናዕኩም ምስ ረኣናስ እንታይ እሞ ክንብሎ ኢና ንኣምላኽ? ከመይ ዓይነት ምስጋና ኢና እሞ ከነቕርበሉ? ምጽናዕኩምሲ ህይወትና እዩ። ምጽናዕኩም ንሱ እዩ እቲ ቀንዲ ንደልዮ ናፍቖትና ኢሉ ክዛረብ ከሎ ንርኢ። ስለዚ ሃዋርያት ምእንቲ ተን ዝጓስይወን ነፍሳት፣ ምእንቲ ተን ናብ ጎይታ ዘምጽወን ነፍሳት፣ ምእንቲ ተን ዝተኸልወን ማሕበራት ለይትን መዓልትን ይጽልዩ ከም ዝነበሩ፣ ከይወድቃ ሰንከልከል ከይብላ፣ ንፋሳት፣ ብዙሕ ንፋሳት፣ ብዙሕ ማዕበላት ስለ ዘሎ ኣብ ኤፌሶን ራብዓይ ምዕራፍ ኣሎ። ኔው ነጀው ንኽብከብን ንድፋእን ቆልዑ ምእንቲ ከይንኸውን፣ ኔው ነጀው ዝደፍእ ንፋሳት ምህሮ ኣጋንንቲ ስለ ዘሎ፣ ካብቲ ሓቂ ዘውፅእ ምህሮ ኣጋንንቲ ኣሎ። ካብ ኣምላኽ ዘርሕቕ ምህሮ ኣጋንንቲ ኣሎ። ምህሮ መንፈሳዊ ዓይነት ዝመስል ምህሮ ፊሎሶፊ ብሳይንስ ኢና ዝብልዎ ክንደይ ፊሎሶፊታት፣ መደናገሪ ፊሎሶፊ ኣሎ። ኣብዚ ቀረባ ግዜ ክሰምዕ ከለኹ ሲ ቀደም ያለ ዝሰምዖ ዝነበርኩ ፍሪደም ኦፍ ሪሊጅን ዝብል እየ ዝሰምዕ ነይረ። ናይ እምነት ነፃነት፣ ናይ እምነት ነፃነት ይብል ሰብ። ናይ እምነት ነፃነት ክህሉ ኣለዎ ኣብ ሃገር። ናይ እምነት ነፃነት። ሕጂ መፂኡ ዘሎ ፍሪደም ፍሮም ሪሊጅን። Freedom from religion. It's not freedom for religion. Freedom from religion. ካብ እምነት ነፃ ክትከውን፣ እምነት ዘይብልካ ባዶ ክትከውን ኢሎም እዮም ዝገብሩ ዘለዉ። ግን ሰብ ብዘይ እምነት ክነብር ኣይክእልን እዩ። ኣምላኽ ክፈጥሮ ከሎ ዘምልኽ ፍጥረት ገይሩ፣ ኣብ ልዕሊኡ ዝእመኖ ዝህልዎ፣ ዝሪኦ ዝህልዎ ፍጥረት ገይሩ እዩ ፈጢርዎ። ካብ ሃይማኖት ነፃ እንተኾንካ፣ ካብቲ ነፃ እንተኾንካ፣ ካልእ ሃይማኖት ናትካ ፈጢርካ ኣለኻ። ባዕልኻ ንርእስኻ ኣምላኽ ናይ ምግባር ተኽእሎ ዓይነት እዩ ዝመጽእ ዘሎ። ኣነ ኩሉ ክገብር እኽእል እየ ዝብል ዓይነት እዩ ዝመጽእ ዘሎ። ናይ ርእስኻ ኣምላኽ ምዃን በበይኑ ዓይነት ትምህርቲ እዩ ዘሎ ማለት እዩ። ንፋሳት ብዙሕ ዓይነት፣ ብዓለም ዝመጽእ ንፋሳት፣ ብሰይጣን ዝመጽእ፣ ብመገዲ ብኣመንቲ ኢና ዝብሉ ዝመጽእ፣ ብዝተፈላለየ ዝመጽእ፣ ዘናውጽ ንኣመንቲ ክወስድ ዝመጽእ ውሕጃት ንፋሳት ትምህርትታት ኣሎ። ስለዚ ክንጽሊ እቶም ኣመንቲ ኣዒንቶም ክኽፈት፣ ንጎይታ ክርእይዎ ክጅምሩ፣ እምነቶም ክፈልጡ፣ ኣብ እምነቶም ደው ክብሉ፣ ናይ ብሓቂ ክርስትያናት ክኾኑ፣ ናይ ሽም ክርስትያን ዘይኮነ ናይ ብሓቂ ህይወቶም ኩሉ ናይ ክርስትያን ህይወት ዘለዎም ሰባት ክኾኑ ቤተ ክርስትያን ለይትን መዓልትን ስለ ምእመናን ክትጽሊ ይግባእ። እዚ ሓደራ እዚ ኣሎና። ሃዋርያት ገይሮሞ እዮም። ጎይታናን መድሓኒናን የሱስ ክርስቶስ ገይርዎ እዩ። ንሕና ድማ ኣብዚ ዘመንና ክንገብሮ ግዴታን ሓላፍነትን ካብ ኣምላኽ ተዋሂቡና ኣሎ። ክብሪ ንኣምላኽ ይኹን። ንሎሚ ኣብዚ ደው ከነብል ኢና፣ ሰዓትና ስለ ዝኣኸለ። ኣብቲ ዝቕጽል፣ እቲ ብኺዳን ዝግበር ናይ ጸሎት ወዲእና፣ ብኺዳን ዝግበር ንምህናጽ ሕብረት ኣሕዋት ግዜ ዘጥፍእ ልማድ፣ ንምህናጽ ኣሕዋት ግዜ ዘጥፍእ ልማድ ኣለዎ ወደ መዝሙር። ብዛዕባ እዚ ነገር እዚ ኸዓ ኣብቲ ዝመጽእ ክንቅጽሎ ኢና። እግዚኣብሔር ይባረኩም፣ ጸጉ የብዝሓልኩም። ሓጺር ጸሎት ጸሊና ኣገልግሎትና ክንውዲ ኢና። እግዚኣብሔር ኣምላኽና፣ ሰማይ ዝፋንካ፣ ምድሪ ኸዓ መርገጽ እግርኻ ዝኾነ ዓብዪ ኣምላኽ፣ እዚ ምሸት እዚ ነኽብረካን ነመስግነካን ኣሎና። ቃልካ ስለ ዝሃብካና እግዚኣብሔር፣ ስለ ዝፈሰሰ በዚ ምሸት እዚ ጎይታ ካባኻ እዩ እሞ ክብሪ ንኣኻ ንህብ። ሕጂ ድማ ንጽሊ ኣለና። እቲ ቃል ምስ ሰማዕቱ ስለ ዘይሓበረስ ኣይጠቐሞምን ዝብል ጽሑፍ ኣሎ ኣብ ዕብራውያን። እግዚኣብሔር እዚ ዝፈሰሰ ቃል ዝሰምዕዎ ምስቲ ቃል ብእምነት ክሓብሩ ክኽእሉ ክጠቕሞም፣ ንህይወት ክኾኖም፣ ንለውጢ እግዚኣብሔር ንምዕባይ ክኾኖም ብስም ኢየሱስ ጸሊ ኣለኹ። ወእግዚኣብሔር ነፍሲ ወከፍና ከምቲ እተማሃርናዮ ኮይንና ክንርከብሲ ጸጋ ኣብዝሓልና። ወኣምላኽና ኩሉ ክብሪ ንኣኻ ንበካ፣ ስለ ዝነበረና ስለ ዝምሸት እዚ ክብሪ ንበካ። ተመስገን እግዚኣብሔር፣ ኩሉ ክብሪ ንስኻ ውሰዶ። ንባርኾ ኣለና ነቲ ልዑል ሽምካ እግዚኣብሔር። ተመስገን ሽም ኢየሱስ። ጎይታ፣ ነዞም ኣብዚ ዘለና ሕጂ ወፂእና ክንከይድ ከለና መገድና ኩሉ ንኣኻ ነማዕቁብ፣ ካብ ዕንቅፋት ሰውረና፣ ንቤትና ብድሓን ምለሰና። ቤትና ቤት ሰላም፣ ቤት ሓጎስ፣ ቤት ፍቕሪ፣ ቤት ምጽንናዕ፣ ቤት ጸሎት ግበረልና። ዘመንና ኩሉ ባርኽ፣ ተረፈ ህይወትና ኩሉ ንኣኻ ንበካ። ኩሉ ክብሪ ንስምካ ብሽም ኢየሱስ፣ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ብበረኸቱ እግዚኣብሔር የጽግብኩም። ብስም ኣቦን ወድን መንፈስ ቅዱስን ተባረኹ። ዝበረኸትኩም ኪዱ።